እንተዘይኮነ ኩሉ ግዜ በቃ ኮለል ክንብል ኢና ንውዕል ማለት እዩ። ስለዚ ቃሉ ክበልዕ እግዚኣብሔር ናይ ነፍሰይ ቃሉ ክበልዕ እኒኦ። ኣሕዋተይ ቃሉ እንበሊዕና ኢና ንበርትዕ። ቃሉ እንተበሊዕና ኢና ነቲ ነገራት ቻለንጅ ክንገብሮ ደው ክንብል ንኽእል። ቃል እዩ ዘለና። ስለዚ ቃል ኣምላኽ ይደልየና። ቃል ኣምላኽ፣ ብቃል ኣምላኽ ደው ክንብል ጎይታ ይደልየና ኣሎ ማለት እዩ። ስለዚ ድሕሪ ቃል ኣምላኽ ዘይትዛረቦ ናይ ዕሽነት ዘረባ ትዛረብ፣ ትገብሮ ኣይትፈልጥ። ዳዊት፣ ኤርምያስ እንታይ እዩ? እዮብ እንታይ እዩ? ብዘይ ፍልጠት ብምዝራበይ ንምኽረይ ዘጸልምቱ መን እዩ እግዚኣብሔር? ብዘይ ፍልጠት። ሓደ ፈለጥካሲ ትገብሮ ኣይትፈልጥን፣ ትዛረቦ ኣይትፈልጥን፣ ብዙሕ ኢኻ ትጋገ። ምንታይ ጎይታ የሱስ ክርስቶስ እንታይ ኢሎም ነቶም ጸሓፍትን ፈሪሳውያን? መጽሓፍቲ ጽሑፋትን ስለ ዘይተንብቡ ዘለኹም፣ ስለ ዘይትፈልጡ እዚ ብዙሕ ትጋገዩ ኣለኹም ኢሎም። ስለ ዘይፈለጡ እዮም። ትዝክርዎ ኢኹም እቲ ታሪኽ ኣብ ማቴዎስ ዘሎ። ሓንቲ ሰበይቲ ሲ ሰብኣያ ነይርዋ። እቲ ሰብኣያ ተሞተ። እንደገና ኸዓ ካልእ ተተመርዓወ። እንደገና ኸዓ ንሱ ተሞተ። ክሳብ ሸውዓተ እታ ሰበይቲ ተመርዕያ ሲ ኣብ ሰማይ ሲ መን እዩ ናይዛ ሰበይቲ ሰብኣይ ዝኾን ኢሎም። ጎይታ ጽሑፋት ስለ ዘይትፈልጡ ትጋገዩ ኣለኹም። ኣብ ሰማይ ምእታውን ምትእትታውን የለን። ስለዚ ኣሕዋተይ ፍልጠት ኣድላይ። ጳውሎስ ብዙሕ ግዜ ንሰብ ቆሮንቶስ ብዛዕባ መንፈሳዊ ውህበት ብዘይ ፍልጠት ክትኮኑ ኣይፈቱን እየ። ስለዚ ብዘይ ፍልጠት እንተኾይኑ ኩሉ ግዜ ሕውስውስ ኢኻ ተብሎ፣ ድብርቕርቕ ኢኻ ተብሎ። ነዚ ጳውሎስ ብዛዕባ መንፈሳዊ ውህበት ብዘይ ፍልጠት ክነግሮም ከሎ ንሪኦ። ብዛዕባ ትንሳኤ ብዘይ ፍልጠት ክትኮኑ ኸዓ ኣይፈቱን እየ ኢሉ ኸዓ በዚ ነገር እዚ ኸዓ ክነግሮም ከሎ ንሪኦ። ኣሕዋተይ፣ ስለዚ ክርስትያናት ፍልጠት የለን። ንሕና ብፍላይ ኣብ ካህናት ኢና። ንሕና ብፍላይ ኣብ ሓድሽ ኪዳን ኩላና ካህናት ኢና። እግዚኣብሔር ይመስገን። ኣብ ጴጥሮስ እንታይ ኢሉ? ቃል መሊእኩም ውጹ ኢሉና። ነቲ ዝሓተኩም ሕቶሲ እንታይ ክትህቡ? ምላሽ ምእንቲ ክትህቡሲ ብቃል ኣምላኽ ክትምልኡ ኣለኩም። እግዚኣብሔር ይመስገን። ስለዚ ቃል የናግፈካ እዩ። ቃል ሓራ የምጽኣካ እዩ። ቃል፣ ሳላ ቃሉሲ እንታይ እዩ? ሳላ ቃሉሲ እንታይ እዩ? ልዕሊ ሽማግለታት ኣለበመኒ። የለብመካ። ዋይዝ ትኸውን ኢኻ። ለባም ትኸውን ኢኻ። መስተውዓሊ ትኸውን ኢኻ። ልዕሊ መምሃራን ኣለበመኒ። ልዕሊ ጸላእቲ ኣለበመኒ። ስለዚ ቃሉ የለብመካ እዩ። ስለዚ ንቃል ኣምላኽ ዘለና ፍቕሪ፣ ንቃል ኣምላኽ እናወሰኽና ክንከይድ ቃል ኣምላኽ እዩ። ዕበዩ፣ ዕበዩ፣ ወስዱ። ኣብ ኤፌሶን 3:18 እንታይ እዩ? እግዚኣብሔር ይመስገን። ኣምላኽ ይባረክ። ኣብ ካልኣይ ጴጥሮስ 2:18 እንታይ ይብል? ብጸጋን ብፍልጠት ጎይታ መድሓኒና የሱስ ክርስቶስ ደኣ ዕበዩ። ንዕኡ ንሕጂ ንመዓልቲ ዘለኣለም ክብሪ ይኹኖ። ኣሜን። ስለዚ ብኹሉ ብጸጋን ብፍልጠትን ክንዓቢ ኣምላኽ ይደልየና። ብፍልጠት ክንዓቢ ይደልየና እግዚኣብሔር ኣምላኽ ተመስገን ይኹን። ስለዚ ክብሪ ኩሉ ንጎይታ የሱስ ክርስቶስ ይኹን። ኣብ ቆሎሴ 1:10 እውን እንታይ ይብለና? ብሰናይ ግብሪ ዘበለ ኩሉ ፍረ እናፈረኹም ብፍልጠት ኣምላኽ እናዓበኹም ኩሉ እግዚኣብሔር ባህ ክተብሉ ንዕኡ ብቑዓት ኮይንኩም ክትመላለሱ እጽሊ ኣለኹ ይብል። እግዚኣብሔር ይመስገን። ጳውሎስ ዋላ ንሰብ ኤፌሶን እንታይ እዩ? ንርኣያ ኤፌሶን 1:17። እግዚኣብሔር ይመስገን። ክብሪ ኩሉ ንጎይታ ይኹን። ኤፌሶን 1:17። ኣምላኽ ጎይታ የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኩም በርሁ። ተስፋ ዝጽውዓኩም እንታይ ምዃኑ፣ ሃብቲ ርስትኹም ኣብ ቅድሚ ቅዱሳን እንታይ ምዃኑ ክትፈልጡሲ እጽሊ ኣለኹ። እዚ ነገር እዚ ክትፈልጡሲ እንታይ ይገብር ኣለኹ? እጽሊ ኣለኹ። እዞም ሰብ ኤፌሶን እኮ ኣመንቲ እዮም ኣሕዋተይ። ደቂ ጎይታ እዮም እኳ። ግን ሃዋርያ ጳውሎስ እቲ ኣምላኽ ጎይታ የሱስ ክርስቶስ ኣቦ ክብሪ ብፍልጠት መንፈስን ጥበብን መንፈስ ምግላጽን ምእንቲ ክወሃቦም፣ ኣዒንቲ ልቦም በሪሁ፣ ተስፋ ዝጽውዖም እንታይ ምዃኑ፣ ተስፋ ዝጽውዓና እንታይ፣ ተስፋ ዝጽውዖምሲ እንታይ ምዃኑ፣ ምምልላሶምሲ እንታይ እዩ? እቲ ተስፋ ዘለናስ እንታይ እዩ? ዝጽውዓናስ እንታይ እዩ? ነዚ ምእንቲ ክፈልጡሲ እንታይ እዩ? ክፈልጥዎሲ እንታይ ይገብር ኣሎ? ክርስትያን። ክርስትያናት ናበይ ንኸይድ? እንታይ እዩ ተዳልዩና ዘሎ? እንታይ ኢና ካብ ጎይታ ንረኽቦስ ክንፈልጥ እግዚኣብሔር ይደሊ ማለት እዩ። እግዚኣብሔር ይመስገን። ክብሪ ኩሉ ንጎይታ እዩ። ስለዚ ንኣምላኽ ምፍላጥ፣ ንኣምላኽ ንፈልጦ፣ ክንፈልጦ ድማ ንስሓ ዝብለና ዘሎ እግዚኣብሔር ኣምላኽ ንኣምላኽ ምፍላጥ ኣሎ። እቲ ንኣምላኽ ኣምላኽ ጎይታ እንታይ እዩ ዝፈልጦ? ኣነስ ምሕረት እየ ዝፈቱ፣ መስዋእቲ ኣይኮነን። ካብ ዝሓርር መስዋእቲ ድማ ፍልጠት ኣምላኽ ይፈቱ። ስለዚ እግዚኣብሔር ኣብዚ ካብ ዝሓርር መስዋእቲ ሲ እንታይ ይፈቱ? ፍልጠት ይፈቱ። ክንፈልጦ ነቲ ህያው ኣምላኽ፣ ነቲ ነምልኾ ኣምላኽ ክንፈልጦ ሲ ኣምላኽ ይደሊ ማለት እዩ። ስለዚ እግዚኣብሔር ኣምላኽ ተመስገን ይኹን፣ ክብሩ ይኹኖ። ስለዚ ፍልጠት ዘለዎ ሰብ እናዓበየ እዩ ዝኸይድ ኣሕዋተይ። ትዝክርዎ ኢኹም፣ ኣብ ካልኣይ ሳሙኤል 3:1 ሲ ክልተ ቤት ኣለዋ። ሓንቲ ናይ ሳኦል ቤት እያ፣ ሓንቲ ኸዓ ናይ ዳዊት ቤት እያ። እግዚኣብሔር ኣምላኽ ተመስገን ይኹን። እንታይ ኢሉ? እቲ ውግእ ኣብ መንጎ ቤት ሳኦልን ኣብ መንጎ ቤት ዳዊትን ነዊሕ ኮነ ይብለና። ዳዊት ግን እናበርትዐ ኸደ፣ ቤት ሳኦል ግን እናደኸመት ከደት። እንታይ እዩ ፍልልዩ? እቲኣ እናበርትዐት ከደት ቤት ዳዊት፣ ቤት ሳኦል ከዓ እናደኸመት ከይዳ። ንምንታይ? እንታይ እዩ ፍልልዩ? እቲ ሪሌሽንሽፕ፣ እቲ ሕብረት ምስ ጎይታ ዳዊት ዝነበሮን ሳኦልን ዝነበሮን በበይኑ እዩ። ኣሕዋተይ፣ ምስ ቃሉ ሕብረት እንተለና፣ ምስ ጎይታ ሕብረት እንተለና፣ እናበርታዕና ኢና ንኸይድ። እናበርታዕና፣ እናደየብና፣ እንዳዓንበብና፣ ፍረ እናፈረና ኢና ንኸይድ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ እቲ ምስጢሩ እቲ ሪሌሽንሽፕ እዩ። ፍልጠት ጥራሕ በይኑ ዘይኮነሲ፣ እቲ ፍልጠት ድማ እግዚኣብሔር ኣምላኽ ነቲ ፍልጠት፣ ነቲ ቃል ኣምላኽ ድማ ክንእዘዞ ከለና እግዚኣብሔር ይመስገን። ክንእዘዞ፣ ክንነብሮ ከለና፣ ብሓቂ ኣብ ህይወትና እናበርትዐ፣ እናወሰኽና፣ እናደየብና፣ ኣብ ውሽጥና ከዓ ክረኣይ ከሎ ንሪኦ። እግዚኣብሔር ኣምላኽ ተመስገን ይኹን። ስለዚ ኣሕዋተይ፣ ንኣምላኽ ብዘይ ፍልጠት ኣይንስምዖን ኢና። እግዚኣብሔር ኣምላኽ ተመስገን። ኣብ ዮሃንስ 4:18 ሲ፣ 8፣ ኣምላኽ ፍቕሪ እዩ። እቲ ዘየፍቅር ንኣምላኽ ኣይፈልጦን ኢልዎ። እቲ ዘፍቅር፣ ደልዋ፣ እቲ ዘፍቅር ንኣምላኽ ይፈልጦ ኢልዎ። እቲ ፍቕሪ ዘለዎ። እቲ ዘየፍቅር ግን እንታይ ይብሎ? ናይ ኣምላኽ እንታይ ኣይገብሮን እዩ? ኣይፈልጦን። ፍልልይ ኣለዎ። ረኪቡ ዋላ ኣብ ቀዳማይ ዮሃንስ 4:8፣ 7ን 8ን ድሕሪ ሪኦሞ ኣብ ክልተ ፍልልይ ኣለዎ። እቲ ሓደ ንኣምላኽ ዝፈልጥ ዘፍቅር እዩ። እቲ ዘየፍቅር ከዓ ንኣምላኽ ዘይፈልጥ። ፍልልይ ኣለዎ። እግዚኣብሔር ኣምላኽ ይመስገን። ስለዚ ኣብ ቤት ኣምላኽ ስለ ዘለኻ ሲ ፈሊጥካ ማለት ኣይኮነን ኣሕዋተይ። ንሓውኻ ዘይተፍቅር ኮንካ ሲ ንኣምላኽ ኣይፈለጥካዮን። ንሓውኻ ዘይትፈቱ ተኾንካ ሲ ንኣምላኽ ኣይፈለጥካዮን። እቲ ዘፍቅር ግን እንታይ ይኸውን እዩ? ንኣምላኽ ይፈልጥ። ስለዚ እቲ ፍልልዩ ርእይዎ ኣሕዋተይ፣ እግዚኣብሔር ኣምላኽ ተመስገን። ስለዚ ፍልጠት እንተዘይብልካ ኩሉ ግዜ ዑረት ኢኻ ትመላለስ። ብሃሰስ ኢኻ ትመላለስ፣ ኣብ ድኽነት ኢኻ ትመላለስ፣ ኣብ ባርነት ኢኻ ትመላለስ፣ ኣብ ጉስቁልና ኢኻ ትመላለስ። ስለዚ እግዚኣብሔር ኣምላኽ ፍልጠት ኣድላይ እዩ። ቅንኢ እውን ክህሉ እኮ ይኽእል እዩ። ድሌት እኮ ክህሉ ይኽእል እዩ። ቅንኢ ክህሉ ይኽእል እዩ። ቅንኢ ብዘይ ፍልጠት ከዓ ከንቱ እዩ ኣሕዋተይ። ኣብ ሮሜ 10 ድሕሪ ሪኢኹሞ ጳውሎስ እንታይ እዩ ዝብል? እግዚኣብሔር ይመስገን። ኣሕዋተይ ኢልዎም፣ ብፍልጠት ደኣ ኣይኮነን እምበር፣ ንኣምላኽ ቅንኣት ከም ዘለዎምሲ ኣነ ምስክረሎም ኣለኹ እሞ፣ ንሳቶም ክድሕኑ ስኢኖም ሃረርታ ልበይ ናብ ኣምላኽ ጸሎተይ። ህዝቢ እስራኤል ማለት እዩ። ጳውሎስ ይብሎ ኣሎ። እንታይ ኣሎ? ቅንኣት ኣለዎ። ንኣምላኽ የሐጉሱ፣ ላዕልን ታሕትን ይብሉ፣ ግን እቲ ፍልጠት የለን። ልክዕ ከምዚ ናይ ዓድና፣ ሓቀኛ ሲ፣ እቲ ህዝቢ ሲ ንኣምላኽ ከምልኽ ይደሊ፣ ፍልጠት ተዘይብሉ ግን ኣሕዋተይ ከምዚ እዩ። ጳውሎስ ቅድም እንታይ ነይሩ? ሰጓግ ማሕበር ነይሩ። ብዘይ ፍልጠት፣ ቀናእ ነይሩ። ቅንኣት ንኣምላኽ ነይርዎ። ድሓር ግን ብርሃን በሪሁሉ። እግዚኣብሔር ኣምላኽ ይመስገን ይኹን። ስለዚ ብፍልጠት፣ ፍልጠት ክህልወካ ከሎ የዒንትኻ እዩ ዝኽፈት፣ ብርሃን እዩ ዝበርሃልካ። እግዚኣብሔር ኣምላኽ ተመስገን ይኹን። ክብሪ ንጎይታ ይኹን። ስለዚ ፍልጠት የናግፍ እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ኣሕዋተይ፣ ቃል እግዚኣብሔር ብምጽናዕን ብምንባብን ትዓቢ ኢኻ። ክትዓቢ ከለኻ እናተቐየርካ፣ እናተለወጥካ፣ እናወሰኻ፣ ነገር ቁልዕነት ትገድፎ። ነገር ቁልዕነት ትገድፎ። ካብ ክርክር ትወጽእ፣ ካብ ባእሲ ትወጽእ። እግዚኣብሔር ኣምላኽ እናዓበኻ እኹል ሰብኣይ እናኾንካ፣ ንክርስቶስ እናመሰልካ፣ ናብኡ ገጽካ ኢኻ ትኸይድ። እግዚኣብሔር ኣምላኽ ተመስገን ይኹን። ስለዚ ምንባር ይሃልውና፣ ንቃሉ ለይትን መዓልትን ነሰላስሎ ኣሕዋተይ። ኣብ እግዚኣብሔር ንኢያሱ እንታይ ኢልዎ? ነቲ ቃልሲ ለይትን መዓልትን እንታይ ግበሮ? ኣሰላስሎ። ለይትን መዓልትን ኣንብቦ። ካብኡ ንየማን ንጸጋም ኣይትበል። ሽዑ እንታይ ክኾነካ እዩ? ክሰልጠካ እዩ። ሽዑ እንታይ ክኾነካ እዩ? ክቐንዓካ እዩ። እግዚኣብሔር ይመስገን። ስለዚ እቲ ቃል ኣብ ውሽጥና ክሓድር ከሎ፣ እቲ ቃል ኣብ ውሽጥና ክሕወስ ከሎ እንታይ እዩ? ኣብ ውሽጥና ይጠቕመና። እግዚኣብሔር ይመስገን። ኣምላኽ ይባረክ። ክብሪ ኩሉ ንጎይታ የሱስ ክርስቶስ ይኹን። ኣብ ዕብራውያን ሲ፣ ኣምላኽ ይባረክ። ኣብ ዕብራውያን ሲ ኩላትና ንፈልጣ ጥቕሲ እያ፣ እግዚኣብሔር ይመስገን። እወ፣ ኣብ ዕብራውያን 4:2 እንታይ ይብል? ንዓና እውን ከምቲ ንኣታቶም ብስራት ተነጊሩልና ኣሎ። እሞ እቲ ዝሰምዕዎ ቃል ምስቶም ሰማዕቲ ብእምነት ስለ ዘይሓበረ ግን እንታይ ከይግበሮ? ሰሚዖሞ እኮ እዮም እቲ ቃል። ግን ብእምነት ስለ ዘይሓበረ እንታይ ይገበረ? ኣይጠቐሞም። ስለዚ ኣሕዋተይ፣ እቲ ቃል፣ እቲ ፍልጠት ብእምነት ክኸውን ከሎ፣ ኣብ ውሽጥና ክሓብር ከሎ እንታይ ይኸውን መስለኩም? ይጠቕመና። እግዚኣብሔር ኣምላኽ ተመስገን ይኹን። ስለዚ ክብሪ ኩሉ ንዕኡ ይኹኖ። ነዚ ጳውሎስ ደስ ዝብለኒ ኣብ ቀዳማይ ጢሞቴዎስ 4:12፣ 13 እንተሪእናዮ፣ ብጣዕሚ ደስ ዝብል። ጳውሎስ ኣብ እስር ቤት ከሎ ንጢሞቴዎስ ዝበሎ ነገር እዩ። እግዚኣብሔር ይመስገን። ክሳብ ክንደይ ሸውሃት ነይርዎ ንቃል ኣምላኽ። ንርኣዮ እሞ ቀዳማይ ጢሞቴዎስ 4:12ን 13ን። ብስም የሱስ ከንብቦ እየ። ነቶም ኣመንቲ ብቃልን ብኣካይዳን ብፍቕሪ ብእምነትን ብንጽህና ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ ምስ በሎ፣ ርእይዎ ሕጂ ኣብ 13 እታ ደልያ ዘለኹ። ኣነ ክሳብ ዝመጽእ ግን ናብ ምንባብን ምምዓድን ምምሃርን ኣኽሊ። ጳውሎስ ኣነ ክሳብ ዝመጽእሲ ግዜኻስ ብኸንቱ ኣየኺድ፣ ግዜኻ ብኸንቱ ኣይተሕልፎ። እንታይ ደኣ? ግዜኻሲ ኣብ ምንባብ ኣሕልፎ። ግዜኻሲ ኣብ ምምዓድን ኣብ ምምሃርን ኣኽሊ ክብሎ ከሎ እግዚኣብሔር ኣምላኽ ተመስገን ይኹን። ሽዑ እንታይ ይብሎ? እታ 15 ድሕሪ ሪእኹሞ፣ እዚ ኣጸቢቕካ ሰብ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክትግለጽ፣ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ንትምህርትኻን ተጠንቀቕ። በዚ ነገር እዚ ጽናዕ። እዚ እንተ ጌርካ ንርእስኻን ነቶም ዝሰምዑኻን ከተድሕን ኢኻ። ስለዚ ኣሕዋተይ፣ ርእስና ተወፊና ንቃል ኣምላኽ እንተዘይንበብና፣ ምስ ቃል ኣምላኽ ግዜ እንተዘይወሰኽና፣ ርእስና እንተዘይወፈናሲ ክንዓቢ ኣይንኽእልን። ኢሉ ካብ ሰማይ መጺኡሲ ዱብ ኣይብልን ኣሕዋተይ። ኣብ ህይወትና ክንውስኽ ንደሊ ዶ? ኣብ ህይወትና ክንዓቢ ንደሊ ዶ? ኣብ ህይወትና ብቃል ኣምላኽ ክንበርትዕ ንደሊ ዲና ኣሕዋተይ? ምስ ቃሉ ግዜ ንውሰድ። ንቃሉ ለይትን መዓልትን ንመርምሮ። ንቃል ኣምላኽ ግዜ ንውሰድ ኣሕዋተይ። ሽዑ ርእስኻ ክትውፍይ ከለኻ ንስኻ ኮንካሲ ንኻልኦት በረኸት ትኸውን። ቃል እንተለካ እኮ ኩሉ ይጽውዓካ ኣሕዋተይ። ኣብ እስራኤል ቃል ዘለዎ እዩ ዝብሉ ነይሮም። ኣብዚ የለን ድዩ ወዲ ዮሳፍጥ ይብሉ ነይሮም፣ ንኤልሳዕ ይደልይዎ ነይሮም። ምኽንያቱ ቃል ነይርዎ። ኣሕዋተይ ቃል ይሓርጸካ፣ ቃል ይፈትሕ። ስለዚ ቃሉ እንተጌርና ርእስና እንተተወፊና፣ ትማሊ ምስ ሓውና ተስፉ ምብላልናስ ቃል ኣምላኽ ጀሚረ፣ ኣርባዕተ ምዕራፍ ከምዚ ከንብብ ጀሚረ፣ እዚ ዓመት ምስ በለንሲ ደስ ኢሉኒ ትማሊ። እግዚኣብሔር ይባርኮ። ማለት ንቃል ኣምላኽ ክነንብቦ ከለና ውሽጥና መዓልቲ መዓልቲ ከነሰላስሎ ከለና ኣብ ውሽጥና ከዓ ይሰርሕ። እግዚኣብሔር ኣምላኽ ተመስገን ይኹን። ስለዚ ነዚ ሃዋርያ ጳውሎስ ንጢሞቴዎስ ዝብሎ። ድሕሪኡ ከዓ ኣብቲ ታሕቲ ከማሲ ኣብ እስር ቤት ከሎሲ እተን ብራናታት ተማላእ ይብሎ። ኣብ እስር ቤት ንክመውት እኮ ቁሩብ ግዜ እዩ ዘለዎ እኮ። ግን ግዜኡ ብኸንቱ ከጥፍኦ ስለ ዘይደለየስ እንታይ ኢሉ? እተን ብራናታት እንታይ ግበረለይ? ተማልኣለይ። እተን ጽሑፋት ተማልኣለይ። ኣብቲ እስር ቤት ኮይኑ ከንብቦ፣ ግዜኡ ምእንቲ ብኸንቱ ከይሕልፎ። እግዚኣብሔር ይባርኮ። ስለዚ እዚ እንታይ ኢና ንሪኦ ዘለና? ምስ ቃል ኣምላኽ ግዜ ዝነበሮ፣ ምስ ቃል ኣምላኽ ዝነበሮ ሕብረት ብጣዕሚ ፍሉይ ከም ዝነበረ ናይ ሃዋርያ ጳውሎስ ንሪኦ። ስለዚ ኣነ ክሳብ ዝመጽእ ናብ ምንባብ ኣቕርብ። ኣብ ግብሪ ሃዋርያት 8 ብጣዕሚ ደስ ዝብለኒ፣ እቲ ናይ ስሉብ ኢትዮጵያዊ ትፈልጥዎ እንዲኹም ታሪኹ። ካብ 26 ክሳብ 35 ኣንብቦ። እቲ ስም ኢትዮጵያዊ ንፈልጦ ኢና እቲ ታሪኽ። እናኸደ ከሎ እዩ ፊልጶስ መጺእዎ። ፊልጶስ ምስ መጽኦ፣ ፊልጶስ ተመሊሱ ምስ መጽኦሲ፣ እዚ ተንብቦ ዘለኻሲ ርድኣካ ኣሎ ዶ? እቲ ተንብቦ ዘለኻ ትፈልጦ ዲኻ ኢልዎ። ናይቲ ስሉብ ኢትዮጵያ ደስ ዝብለኒ፣ መን ምስ ገለጸኒ፣ መን ምስ መሃረኒ፣ ክምህሮሲ ዕድል ሂብዎ። ኣሕዋተይ፣ እንተ ዘይምፍላጥ እኮ ንኽትፈልጥ ድሌት እንተለካ ጽቡቕ፣ እግዚኣብሔር ይመስገን። እንታይ ኢሉ? እዚ ኢትዮጵያውስ ደሓን ኣይድልን የቐንየለይ ገለ ኣይበሎን። እንታይ ደኣ? ክመሃር ደልዩ። ትሕት ኢሉ፣ ግለጸለይ ኢልዎ ንፊልጶስ። ፊልጶስ ድማ ክገልጸሉ ከሎ፣ ብምድሓን ኩሉ ብዛዕባ ጎይታ የሱስ ክርስቶስ ምስ መሃሮ፣ ሽዑ ባህ ምስ በሎ ድማ፣ ከይጥመቕሲ ዝኽልክለኒ ነገር እንታይ ኣሎ? እንታይ ኢልዎ? ብምሉእ ልብኻ እንተ ኣሚንካስ እንታይ ይኾን? ስለዚ እግዚኣብሔር ይመስገን፣ ንቃል ኣምላኽ ልብና ይከፈት። ናይ ተማሃራይ ልቢ ይኽእሉና። ብዘየገድስ፣ ዋላ ትማሊ ዝመጽእ እግዚኣብሔር ብኡ ክምህረና ከሎ ልብና ንፈቱ ኣሕዋተይ። ስለዚ ናይ ተማሃራይ ልቢ እንተለና ክንዓቢ ንኽእል ኢና፣ ክንውስኽ ንኽእል ኢና። ኣምላኽ ይባረኽ፣ እግዚኣብሔር ኣምላኽ ተመስገን ይኹን። ስለዚ ርኢና ኢና፣ እግዚኣብሔር ይመስገን። ስለዚ ደይ ምዕባይ ኩሉ ግዜ ክሳራ እዩ ኣሕዋተይ። ስለዚ ንኽንዓቢ መንፈሳዊ ሽውሃት ይሃልወና። ሽውሃት፣ ድሌት፣ ኣፒቲት፣ ባህጊ፣ እግዚኣብሔር ኣምላኽ ዝተመስገነ ይኹን፣ ይሃልወና። ስለዚ እዚ እንተ ርኢና ድማ እንታይ ክንኮን ኢና? ክንበስል ኢና፣ ክንዓቢ ኢና። እግዚኣብሔር ኣምላኽ ተመስገነ ይኹን። ስለዚ ብሓቂ ድማ እቲ ምዕባይ ድማ ካብ ክርስቶስ እዩ። ስለዚ ኣብ ካልኣይ ጴጥሮስ እንታይ ኢሉና? 2:2፣ ከምቶም ሕጂ ተወልዱ ህጻናት ነቲ ህዋስ ዘይብሉ ቃል ኣምላኽ እንታይ ግበሩ? ባህግዎ፣ ድለይዎ። እግዚኣብሔር ይመስገን። ስለዚ ንኽንዓቢሲ ክንብህግ ኣለና። ከምቲ ቆልዓ ንጸባ ዝብህጎ፣ ንሕና ድማ ንቃል ኣምላኽ እንተብሂግናዮ ኣሕዋተይ፣ ንዓቢ ኢና። ዘይንዓቢ ድማ ንዓቢ። ስለዚ ክብሪ ኩሉ ንዕኡ ይኹኖ። ስለዚ ድሕሪ ሰብ ዘይዓበየ ኩሉ ግዜ እንታይ እዩ? ስጋዊ እዩ። ስጋዊ፣ ስጋዊ በቃ ንዓይ ኣነ ክረኣይ እዩ ዝብል። ንምንታይ ሰብ ቆሮንቶስ ሽግሮም ሓደ እንታይ ነይሮም? ስጋውያን። ኣነ ናይ ጳውሎስ እየ፣ ኣነ ናይ ኬፋ እየ፣ ኣነ ናይ ኣጵሎስ እየ ኢሎም ዝተፈላለዩ እዮም። እንታይ ኢሎም ጳውሎስ? ንስኻትኩም ገና ስጋውያን ኢኹም፣ ንስኻትኩም ገና ቆልዑት ኢኹም። ቆልዓ እዩ፣ ኣነ፣ ኣነ፣ ንዓይ፣ ንዓይ ዝብል ክከፋፈሉ ከለዉ ንሪኦ። ስለዚ ንስኻትኩም ገና ኣይዓበኹምን ኣለዉ። ንስኻትኩም ስጋውያን ኢኹም። ንዓኻትኩም ዓጺም መግቢ ዘይኮነስ እንታይ እዩ ዘድልየኩም ኢልዎ? ጸባ እዩ ዘድልየኩም። ከምቲ ቆልዓ ጸባ ዘድልዮ ጸባ እዩ። ስለዚ ኣሕዋተይ ንኣምላኽ እናፈለጥና ክንከይድ ንቓሉ ምብላዕ እዩ። ናብ ናይ ኣምላኽ ኣድራሻ ቃሉ እዩ ኣሕዋተይ። ናብቲ ምልኣት ብጽሕና የሱስ ክርስቶስ ክንበጽሕ ቃሉ ለይትን መዓልትን ነንብቦ። ጽምኣት ይሃለወና፣ ሸውሃት ይሃለወና። እግዚኣብሔር ኣምላኽ ተመስገን ይኹን። ስለዚ ኣምላኽ ይባረክ። እንተዘይኮነ ኣብቲ ምፍልላይ፣ ኣብቲ ዝርግርግ፣ ዋላ ኣብቲ ናይ ገላትያን 5 እቲ ናይ ስጋ፣ እቲ ግብሪ ስጋስ ግሁድ እዩ ኢልዎ ኣሎ። ስለዚ እሱ በቃ፣ እሱ ኣየዕብየካን እዩ። ኣብኡ እቶም ዝሙት፣ ስኽራን፣ ጓይላ፣ ብሂ፣ ዝርግርግ፣ ቅንኣት፣ ሻራ፣ እዚኦም ኩሎም ናይ ስጋ እዮም። እዚኦም እንታይ ንኸይትዓቢስ እንታይ እዮም ዝገብሩኻ? ይሓንቁኻ። በቃ ማግኔት ይኾኑኻ። እዚኦም ተወጊድካ ግን ኣሕዋተይ ክትዓቢ ትኽእል፣ ክትዓቢ ትኽእል። እግዚኣብሔር ኣምላኽ ተመስገን ይኹን። ክብሪ ኩሉ ንጎይታ የሱስ ክርስቶስ ይኹን። ኣምላኽ ይባረክ። ስለዚ ናብቲ ንኣምላኽ ዝፈልጥ ህዝቢ ክብርትዕ እዩ ትብል ከዓ ክትብልና። ክብርትዕን ክገብር። ኣሕዋት፣ ኦኬ፣ ብዛዕባ ፍልጠት ሕጂ ርኢና ኣለና። ፍልልዩ ብፊደል ኣሎ፣ ብመንፈስ ኣሎ ኢልና ኣለና። እግዚኣብሔር ንሕና ከም መንፈሳዊ ከዓ መንፈሳዊ ፍልጠት ኢልና ኣለና። ሕጂ ኣብዚ ከዓ ንርኣይ። ሕጂ ክንበርትዕን ክንገብርን ከዓ ንደሊ ኣለና። ስለዚ ንቃሉ ከዓ እንታይ ንገብሮ? ንተኣዘዞ። ንቃሉሲ ንተኣዘዞ። ንዓይ ዘፍቅረኒ እንተሎ እንታይ እዩ? ንኻልእ የፍቅሮ፣ ንኻልእ ይተኣዘዝ። ምእዛዝ ከዓ ከድልየና እዩ። ስለዚ ክንዓቢ ክንብርትዕ እንተደሊና ፈሊጥና ጥራይ ንቃሉ ድሕሪ ዘይተኣዘዝና ዋጋ የብሉን። ዋላ ፍልጠት ክንደሊ ንኽእል ኢና። ግን እንታይ ተድልየና እያ? ምእዛዝ ተድልየና። ንቃሉ ሳብሚት ንግበሮ። ንቃሉ ንተኣዘዞ። ነቲ ቃል ዝበለና ድሕሪ ተኣዚዝና ብርግጽ ክንብርትዕ ኢና። ብርግጽ ከዓ ክንገብር ኢና። እግዚኣብሔር ኣምላኽ ይመስገን። ስለዚ ቃሉ ጥራይ ፈሊጥካ ጥራይ በይኑ እንታይ ዋጋ ኣለዎ? እንታይ ዋጋ ኣለዎ? እንታይ እዩ ዝብሎ ኣብ ያዕቆብ ትፈልጡ እዮም ኩላትኩም፣ እግዚኣብሔር ይመስገን። ኣብ ያዕቆብ ንርኣዮ፣ እግዚኣብሔር ኣምላኽ ተመስገን። ኣብ ያዕቆብ ሲ 1:22፣ 23፣ 24 እንታይ ኢልና? ገበርቲ ቃል ኩኑ፣ ርእስኹም እናጸበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዕ ቃል ኮይኑ ገባሪ እንተ ዘይኮነ፣ ንሱ ነቲ ንገጽ ፍጥረት ብመስትያት ዝርኢ ሰብኣይ እዩ ዝመስል። ነብሱ ይሪኣ እሞ ይኸይድ፣ ብኣ እውን ከመይ ምዃኑ ይርስዕ። ስለዚ እንታይ ይብለና? ነቲ ቃልሲ ገበርቲ ኩኑ፣ ሰማዕቲ ጥራይ ኣይትኹኑ። ነቲ ቃልሲ፣ ነቲ ዝሰማዕኩሞ፣ ነቲ ዝፈለጥኩሞ ቃልሲ ግበርዎ። ዋቲ ካብ ኩሉ ዋላ ብዙሕ ፈሊጥካ፣ ነታ ንእሽተይ ዝፈለጥካያ ንዓ ክትነብረላ ከለኻ እቲ ዝበለጸ እዩ። ስለዚ ዋላ ኩሉ ፈሊጥካ ሲ ንኻልእ ድሕር ዘይትእዘዝ ኮንካ እንታይ ዋጋ ኣለዎ? It's nothing። እናፈለጥካ ሲ ነቲ ቃሉ ትእዘዝ፣ ትፈልጥ ኢኻ እቲ ቃሉ፣ ግን ዋጋ የብሉን ኣሕዋተይ። ስለዚ ንቃሉ ክንእዘዝ፣ ንቃሉ ሳብሚት ክንገብር፣ እተፍቅሩ እንተኾንኩም ሲ ትእዛዛት ይሓልዉ ጎይታ እግዚኣብሔር ይመስገን። ስለዚ ኣብ ቀዳማይ ዮሃንስ 2:6 እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሰ ንሱ እውን ከምኡ ኮይኑ ክመላለስ ይግብኦ እዩ። ልክዕ ከምቲ ጎይታ ዝተመላለሶ ከምኡ ኢልና ክንመላለስ ከለና ብርግጽ ንበትር ኣሕዋት። ብርግጽ እግዚኣብሔር ኣምላኽ ተመስገን ይኹን። ጆን ይብልና ኣምላኽ ይባረክ። ስለዚ ነዚ እኮ እዩ ጳውሎስ ብሓቂ እንታይ እዩ ካብ ፍቕሪ ክርስቶስ ዝፈልየኒ መን እዩ? ጭንቀት ዶ፣ ዕርቃን ዶ፣ ፍርሂ ዶ ወይስ ሰይፍ፣ ሞት ኮነ ወይ ህይወት፣ መላእኽቲ ኮኑ ወይ ገዛእቲ፣ ዘሎ ኮነ ወይ ዝመጽእ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እንተኾነ፣ ካብ ክርስቶስ የሱስ ጎይታ ዘላ ፍቕሪ ኣምላኽ ከቶ ክፈልየኒ ከም ዘይኮነሉ ኣርጊጸ ኣለኹ እሞ፣ በታ ዘፍቀረና ኣጸደና ንስኻ። ስለዚ እግዚኣብሔር ይመስገን። ጳውሎስ ሪእዎ ነዚ ኩሉ ቻለንጅ እንታይ እዩ ኮይኑ? ነቲ ቃሉ ስለ ዝነብሮ ዝነበረ እዩ። ምስቲ ቃሉ ስለ ዝሓበረ እዩ። ስለዚ እዚኣቶም እኮ ቻለንጅ እዮም። በዓል ሞት እኮ ከቢድ እዮም። ፍርሂ እኮ ገዛእ ርእሱ ብጣዕሚ ኣስታሊ እዩ። ከቢድ እዩ። ገዛዚ ዓለም፣ እዞም ኩሎም ሲ እንታይ እዮም? ብርቱዓት እዮም። ግን ካብ ፍቕሪ ክርስቶስ ዝፈልየኒ የለን። ምኽንያቱ እንታይ ኮይኑ ኣሎ ኣሕዋተይ? ምስ ጎይታ ተጣቢቑ ኣሎ ኣሕዋተይ። ምስ ጎይታ፣ ምስቲ ቃሉ ተጣቢቑ ኣሎ። ምስቲ ወይኒ ጉንዲ ድሕር ተጣቢቕና ኣሕዋተይ፣ ወይኒ ጉንዲ ጎይታ የሱስ ክርስቶስ እዩ። ንሕና ድማ ጨናፍር ኢና። ድሕር ኣብቲ ወይኒ ጉንዲ ተጣቢቕና እንታይ ንኸውን? ነፍስና ኮይና ሲ እንደገና እንታይ ንኸውን? ፍረ ነፍሪ ኣሕዋተይ። በይንና እንተኾይና ግና ዋጋ የብሉን። ሃዋርያ ጳውሎስ ግን ምስ ቃሉ፣ ምስ ጎይታ ስለ ዝጠበቐ ሲ፣ እዞም ነገራት እዚኣቶም እንታይ ክገብርዎ ይከኣሉ? ቻለንጅ ዋላ እንተኾኑ ሲ፣ ከንቀሳቕስዎ ኣይክእሉን። ስለዚ ኣብ መጨረሻ እንታይ ይብል? በቲ ዘፍቀረና ኣጸደቐና ዝብል። ኣሕዋተይ ሰዓርቲ ኢና። ንቃሉ እንተተኣዚዝና፣ ኣብ ቃሉ እንተተጠቢቕና፣ ምስ ጎይታ እንተተጠቢቕና፣ ምስ ጎይታ ሕብረት እንተጌርና እንታይ ንኸውን ኢና? ሰዓርቲ ንኸውን። ንብርትዕ። ገበርቲ እንተኾነ፣ ገበርቲ ከዓ ንኸውን። እግዚኣብሔር ይመስገን። ስለዚ እግዚኣብሔር ይመስገን። መጀመርያ ኣሕዋተይ ፍልጠት እዩ። ድሕሪ ፍልጠት ከዓ ንቃሉ ምእዛዝ፣ ምስቲ ቃሉ ምሕባር እዩ። እግዚኣብሔር ኣምላኽ ተመስገን ይኹን። ኣምላኽ ይባረክ። ኣብ ዮሃንስ 14:21 እውን እንታይ እዩ? እቲ ትእዛዛተይ ዘለዎ፣ እቲ ዝሕልዎ ንሱ እዩ ዘፍቅር። ንእግዚኣብሔር ነፍቅሮ ምልክት ኣሕዋተይ፣ ናይ ተዛረብና ኣይኮነን፣ ናይ ዘመርና እውን ኣይኮነን፣ ናይ ዝበልና እውን ኣይኮነን፣ ናይ ዝሰበኽና እውን ኣይኮነን ኣሕዋተይ። ጽቡቅ እዩ፣ ምዝማርና ጽቡቅ እዩ፣ ምስባኽና ጽቡቅ እዩ። ግን እንታይ ይብለና ኣሎ? እቲ ትእዛዛተይ ዘለዎ፣ እቲ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ። ኣነ እውን የፍቅሮ፣ ርእሰይ እውን እንታይ ይገብረሉ? ይገልጸሉ። ገና 23 የሱስ ከኣ መለሰሉ፣ ዘፍቀረኒ ቃለይ ይሓሉ እዩ እሞ ኣቦይ የፍቅሮ እዩ፣ ናብኡ ንመጽእ፣ ኣብኡ ኸኣ ማሕደር ክንገብር ኢና። እግዚኣብሔር ኣምላኽ ይመስገን። ስለዚ ኣሕዋተይ፣ እቲ ዘፍቀረኒ ንቃለይ፣ እዚ እዩ እቲ ዘፍቀረ እግዚኣብሔር ኣምላኽ። ሓቂ እግዚኣብሔር ነፍቅሮ እንተኾይና፣ ነቲ ቃሉ ድማ ንእዘዞ ኢና። እግዚኣብሔር ኣምላኽ ይመስገን። ብዘየገድስ ቃሉ ዝበሎ ኣሜንን እወን እንተጌርና ንዓና ይሕሸና። እግዚኣብሔር ይመስገን። ስለዚ እንታይ ክብሎ፣ መጀመርያ ፍልጠት እዩ። መጀመርያ ክንፈልጥ ኣለና። ንኣምላኽ መጀመርያ ክትፈልጦ፣ ትዝክሮ ኢኹም፣ መጨረሽታ ዝበሎ ኩልና ንፈልጦ ኢና። ኣምላኽ ይባረኽ። ክንሪኣ ኢና። ኣምላኽ ይባረኽ። ዳዊት ኣብቲ መጨረሽታ ዝሰናበተሉ ግዜ ንወዱ ዝበሎ ኣምላኽ ይባረኽ። ቀዳማይ ዜና መዋዕል 68:9 ንሪኣ። እንታይ ኢልዎ? ኣታ ወደይ ሰሎሞን ኢልዎ ድማ፣ ነቲ ኣምላኽ ኣቦኻ ፍለጦ፣ ብፍጹም ልብን ብፍታው ነፍስኻ ኸኣ ኣገልግሎ። እግዚኣብሔር ንኹሉ ኣልባብ ይምርምር፣ ንኹሉ ምኽሪ ሓሳባት ከኣ ድማ ይፈልጦ እዩ እሞ፣ እንተ ደሊኻዮ ከብረልካ እዩ፣ እንተ ሓዲግካዮ ግና ንዘለኣለም ክገድፈካ እዩ። ኣሕዋተይ፣ ናትና ግደ እውን ኣሎ። ኣምላኽ እንተ ደሊናዮስ እንታይ እዩ? ይርከበና። እግዚኣብሔር ኣምላኽ ተመስገን ይኹን። ስለዚ ኣምላኽ ይባረኽ። ከምኡ እውን ብፍጹም ልብኻ፣ ብፍታው ነፍስኻ ኣገልግሎ ኢልዎ እሞ፣ ደሓር እንታይ ኢልዎ? ንኣምላኽ ኣቦኻ ፍለጦ። ፈሊጥካ ድማ ኣገልግሎ። ፈሊጥካ ድማ ሰዓቦ። እግዚኣብሔር ኣምላኽ ተመስገን። ስለዚ ናትና ግደ እዩ። እግዚኣብሔር ኣምላኽ ክንብርትዕ ትደሊ ኣለኹም። እቲ ብርታዐ ስቕ ኢሉ ኣይመጽእን። እቲ ብርትዐ ስቕ ኢሉ ኣይመጽእን፣ ኣሕዋተይ። ክንብርትዕ ተደሊና፣ ነቲ ኣምላኽ ፈሊጥና፣ ነቲ ቃል ኣምላኽ ፈሊጥና፣ ሽዑ ድማ እንታይ ንኹን? ንተኣዘዞ፣ ንቃሉ ሳብነት ንግበር። ሽዑ ክንብርትዕ ኢና፣ ኣሕዋተይ። ከምዚ ጳውሎስ፣ ቻለንጅ ተመጻእካ ደው ክትብል ትኽእል ኢኻ። ካብ ሰዓርቲ ድማ ትበልጽ። እናጠዓስካ ድማ ትጥሕስ። እግዚኣብሔር ኣምላኽ ተመስገን። ስለዚ እግዚኣብሔር ኣምላኽ እዛ ናይ መርሒ ጥቕስናሲ፣ እዚኣ እሞ ንሳ፣ ስለዚ እቲ ንኣምላኽ ዝፈልጥ ህዝቢ ግና ክብርትዕን ክገብርን። ስለዚ ንቓል ኣምላኽ እንተ ተኣዚዝካ ትብርትዕ፣ ሽዑ ኸዓ ክትገብር ትኽእል። ልክዕ ከምቲ ኣንከይ ዝበልናሲ፣ እቲ ሕብረት የድልየና እዩ። እቲ ሪሌሽንሺፕ የድልየና እዩ። እቲ ንቓሉ ምእዛዝ የድልየና እዩ። እግዚኣብሔር ኣምላኽ ተመስገን። ስለዚ ፍልጠት በይኑ ድማ ዋላ ክገብሮ ኣይክእልን እዩ። ፈሊጥካ እንተ ዘይተኣዘዝካ እንታይ ዋጋ ኣለዎ? እግዚኣብሔር ኣምላኽ። ስለዚ ትሕት ኢልካ ንቓሉ እንታይ ክትገብር ኣለካ? ሳብሚት ክትገብር ኣለካ። ስለዚ መጀመርያ ፍልጠት የሕዋተይ ክንፈልጥ እግዚኣብሔር ኣምላኽ፣ እግዚኣብሔር ንፍለጦ ፈሊጥና ድማ እንታይ ንገብሮ? ንስዓብ። ስለዚ እንታይ ውደም ዝጸምቆን፣ ስለዚ እንታይ ዓይነት ፍልጠት ኣሎ? ብፊደል ክትፈልጥ ትኽእል ኢኻ። ፊደል ግን ይነፍሓካ እዩ። ፊደል ግን የውድቐካ እዩ። ብመንፈስ ነቲ ቃል ክትፈልጦ ከለኻ ግን ይሃንጸካ፣ ኣብ ውሽጥካ ድማ ይሰርሕ። ኢልና ኢና ብዙሓት ኣብ ጀርመንሲ ናይ ቴዎሎጂ መምሃራን ኣለዉ። ኣብ ቤት ትምህርቲ ዝምህሮም ነዞም ቆልዑት ኣብ ቤት ትምህርትታት ኣለዉ። ግን እንታይ እዩ? ፊደል ጥራይ። ስለዚ ኣሕዋተይ፣ ናትና ግን መንፈሳዊ ፍልጠት ስለ ዝኾነ እግዚኣብሔር ይመስገን ህይወት ኣለዎ። ኣብ ዕብራውያን 4:12 እንታይ ኢልና ቃል ኣምላኽ እግዚኣብሔር ይመስገን ብዛዕባ ቃል ክነግረና ከሎ እግዚኣብሔር ይመስገን ኩላና ንፈልጦ ኢና። ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ሰይፍ ዝበልሕ እዩ። ነፍስን መንፈስን መፈላለዪ ኣካላትን ኣንጎል ክሳብ ዝፈላለይ ዘስጥም ድማ ኣብ ምሕላል ሓሳብ ልቢ ከኣ ዝፈርድ። ስለዚ ቃል ኣምላኽ ህያው እዩ። ቃል ኣምላኽ መስለጢ እዩ ኣሕዋተይ። እቲ ሒዝናዮ ዘለና ሓይሊ ዘለዎ እቲ ቃል ኣምላኽ ሰይፊ እዩ ኣሕዋተይ። ንጸላኢ ዝኽርድዶ እዩ፣ ንጸላኢ ዘጥፍኦ እዩ ኣሕዋተይ። ስለዚ ቃል ኣምላኽ ተዓጢቕና ኢና ንወጽእ። ቃል ኣምላኽ ተዓጢቕና ኢና ንዛረብ። ቃል ኣምላኽ ተዓጢቕና ኢኻ ትምስክር። እግዚኣብሔር ይመስገን። ስለዚ ፍልጠት የድልየና ኣሕዋተይ። ስለዚ ፍልጠት ነፍሲ ብዘይ ፍልጠት ክትከውን እንታይ ኣይፈልጥን። ነፍሲ ብዘይ ፍልጠት ክትከውን ኣይፈልጥን። እግዚኣብሔር ይመስገን። ስለዚ ፍልጠት እዩ ዘናግር። ፍልጠት ክህልወና ቃል ኣምላኽ ይደሊ። ስለዚ ንቃል ኣምላኽ ኣሕዋተይ፣ ቃል ኣምላኽ ህያው፣ ቃል ኣምላኽ መስለጢ እዩ። ቃል ኣምላኽ ሓቂ እዩ። ሓራ ንወፅኣሉ እኮ፣ ሓራ ንወፅኣሉ እኮ በቃ ቃሉ ስለ ዝፈልጥና እታ ሓቂ ሲ ሓራ ተውፃእኩም እያ ኢልና እግዚኣብሔር ይመስገን። እታ ሓቂ ከዓ ቃል እዩ። ቃሉ ከዓ ኢየሱስ ማለት እዩ። እግዚኣብሔር ይመስገን። ስለዚ ኣይፈላለዩ። ዮሃንስ 3:17 እንታይ ኢልና ጎይታ የሱስ ክርስቶስ? ኣምላኽ ይባረክ። ዮሃንስ 17 ይቕሬታ። ዮሃንስ 17:3፣ ክብሪ ንጎይታ ይኹን። ዮሃንስ 17:3 ርእይዋ ሕጂ። ኣምላኽ ሓቂ ንስኻ በይንኻ ኢኻ ምዃንካ ነቲ ዝለኣካዮ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ። ስለዚ ኣምላኽ በይኑ፣ በይኑ፣ ኣምላኽ ሓቂ ንሱ በይኑ ምዃኑ ምፍላጥሲ እንታይ ኣላታ? ናይ ዘለኣለም ህይወት። እዚኣ እኳ፣ ነዚኣ ዝፈለጠ እኳ ናይ ዘለኣለም ህይወት ኣለዎ። ኣሕዋተይ፣ ንክርስቶስ ዘይፈልጥዎ ናይ ዘለኣለም ህይወት የብልዎም። ንየሱስ ክርስቶስ ዘይተቐበልዎ ናይ ዘለኣለም ህይወት የብሎምን። ስለዚ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ። እግዚኣብሔር ይመስገን። ስለዚ ብሩኻት ኣምላኽ ክንልወጥ ይደልየና። ኣምላኽ ክንውስኽ ይደልየና። ኣምላኽ ብቓሉ ክንዓቢ ይደልየና። ሃዋርያ ጳውሎስ እንታይ ኢልዎም ንሰብ፣ ካብቲ ብዝሕሲ እንታይ ኮንኩም ነርኩም? መምሃራን ኮንኩም ነርኩም። ብዙሕ ዓመት ተቐሚጥኩም ግን ወላ ሓንቲ ነገር ለውጢ የብልኩምን። መምሃራን ምተገባኣኩም ነይሩ። ስለዚ ኣሕዋተይ፣ መምሃራን፣ ቃሉ የለብመና ኢልና ኣለና። ስለዚ ቃል ኣምላኽ ንፍዓዮ። ንቃል ኣምላኽ፣ ቃል ኣምላኽ ኣብ ውሽጥና ይሰርሕ። ስለዚ ቃሉ ለይትን መዓልትን ንሰርሕ። እቲ ነቲ ቃል ኣምላኽ ዝምርምሩ እንታይ ኢሎም ኣለዉ? ስለዚ ሰማይ ምድሪ ክሓልፍ ቃሉ ኣይሓልፍን። ስለዚ መንፈሳዊ ክንፈልጥ ኣምላኽ ይደልየና ማለት እዩ። እግዚኣብሔር ኣምላኽ ተመስገን ይሁን። ስለዚ ፍልጠት ተለና መሰልና ክንፈልጥ፣ መሰልና፣ ክርስቶስ ዘለና መሰል። መዝሙር ትፈልጡ ኢኹም። መሰለይ ነገረይ ወዲእካ ጻድቕ ፈራዲ ትብል ኣላ። እግዚኣብሔር ይመስገን። ካልእ መዝሙር ብየሱሰይ ሓራ ወፂኤ ዝብል ኣሉና። ኣዊጀ ሓራ ኮይነ። ስለዚ እግዚኣብሔር ይመስገን። ድሕሪ ፈሊጥካ ኣብ ባርነት ኣይትመላለስን ኢኻ። ስለዚ ድሕሪ ፈሊጥካ ሓርነትካ ኢኻ ትእውጅ። እግዚኣብሔር ኣምላኽ ይመስገን። ሰይጣን ከምዚ ኢኻ ክብለካ ከሎ፣ እስኻ ኣይትረብሕን ኢኻ፣ እስኻ ኣይትጠቅምን ኢኻ፣ እስኻ ተስፋ የብልካን ክብሎ፣ ኖ! ቃል ኢሉ፣ ኣነ ብክርስቶስ ተስፋ ዘለኒ፣ ናይ ዘለኣለም ህይወት ዝወረስኩ፣ እግዚኣብሔር ይመስገን። ስለዚ ኣነ ብክርስቶስ ሓድሽ ፍጥረት እየ። ኣነ ናይ ውልድነት መሰል ዘለኒ ውሉድ ኣምላኽ እየ ኢልካ ተሪእካ ተዛረብ። ቃል ተዘይብልካ ግን ትማረኽ። ጸላኢ እንታይ ይገብረካ? ይማርኸካ። ከምዝን ከምዝን ይብለካ። ከም ንፋስ ሊሆን ይችላል። ስለዚ ንቃሉ ንብላዕ ኣሕዋተይ፣ ኣብ ቃሉ ደው ንበል። ቃሉ እንተበሊዕና፣ ንቃሉ እንተተኣዚዝናዮ ድማ ኣምላኽ ይባረክ፣ ክንብርትዕ ኢና፣ ክንወርሳ ኢና። ኣሜን። ኣብ በሪኽ ቦታ ክንድይብ ኢና። ኣሜን። እግዚኣብሔር ንብዙሓት በረኸት ክንኮን ኢና። ኣሜን። ንብዙሓት ፈውሲ ክንኮን ኢና። ኣሜን። ንብዙሓት ምጽንናዕ ክንኮን ኢና። ኣሜን። ካብ ቃል ኣምላኽ ዝበልጽ የለን። ኣሜን። ዋላ ተኣምራት ድዩ፣ ዋላ እዚ ትንቢታዊ ቃል እዩ ዘለና። ነቲ ቃል ደሚና፣ ሎሚ እኮ ሰብ የውነጅው ዝብል ዘሎ እኮ ንምንታይ እዩ? ቃሉ ስለ ዘየለ። ቃሉ ድሕሪ በሊዕካ እኮ ኩሉ ብቃል ኣምላኽ እዩ ዝሓልፍ። ካብ ቃል ኣምላኽ ዝኾነ ኣሜንን እወን እዩ። ካብ ቃል ኣምላኽ ዘይኮነ ከዓ ትገድፎ። ካብ ቃል ኣምላኽ ዝኾነ ኣሜን እወን። ሰማይ ምድሪ ክሓልፍ ቃለይ ኣይሓልፍን። እግዚኣብሔር ንቃሉ ዘጽንዕ ኣምላኽ እዩ። ኣሜን። ስለዚ ነዚ ቃል ኣምላኽ ንብልዓዮ። ህዝበይ ስኣን ፍልጠት ጠፍኡ። ፍልጠት ስለ ዘይብሉ እዩ ሰብ ዝጠፍእ ዘሎ። ፍልጠት ኣድላይ እዩ። ስለዚ ቀሊል ነገር ኣይውሰዱ ኣሕዋተይ። ኣቦታትና እንታይ ይብሉ? 7 ዓመት ገዚምናሲ 70 ዓመት እንታይ ትኸውን? ስለዚ ዘይትፈልጥ ኮንካ ናይ ዓለም ነገር ከማ ኩሉ ግዜ ኣትርጉመለይ። እንታይ ትብል ዘላ ደብዳቤ መጽሓፍ ኩሉ ግዜ ከማ። ስለዚ ኣሕዋተይ ብኩሉ ክንፈልጥ ኣምላኽ ይደልየና እዩ። ብሕልፊ ከዓ ብቃል ኣምላኽ። ንሕና ካህናት ኢና። እግዚኣብሔር ይመስገን። ጽባሕ ኣባና መጺኦም ክሓቱና ከለዉ ነቲ ዝሓቱና ምላሽ ክንህብ ድማ እግዚኣብሔር ይመስገን ብቃል ኣምላኽ ምሉኣት ክንኮን ኣለና። ስለዚ መጨረሻ ሓንቲ ጥቕሲ ከንብብ ኣብ ጴጥሮስ፣ ካልኣይ ጴጥሮስ 1፣ ኣምላኽ ይባረክ፣ ካብ 5 ከንብበያ። ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ፣ ኣብቲ ደግነት ድማ እንታይ ወስኹ? ፍልጠት። ፍልጠት ይውስኽ። ሰብ እኮ ንናይ ዓለም ክንደይ እኮ መሃር፣ ዲግሪ፣ ማስተር፣ ገለ እዩ። ናይ ኣምላኽ ክንወስኽ። ኣብቲ ፍልጠት ከዓ ምግታእ ርእስኻ። ኣብቲ ምግታእ ርእስኻ ድማ ዓቕሊ። ኣብቲ ዓቕሊ እውን ፍርሃት እግዚኣብሔር። ኣብቲ ፍርሃት እግዚኣብሔር ድማ ምፍቃር ኣሕዋት። ኣብቲ ምፍቃር ኣሕዋት ድማ ፍቕሪ ንኹሉ ሰብ። እዚ ነገር እዚ እንተለኩም ኢልኩም ሕጂ ርአ። ወጅዎ፣ እዞም ኩሎም ወስኹ፣ ወስኹ፣ ወስኹ ኢሎምሽ፣ እዚ ነገር እዚ እንተለኩም ኢሉ እናማዕበለ እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘይተፍርዩ ክትኮኑ ኣይሓድገኩም። ስለዚ ፍረ ነፍሪ ኢና ንኸውን። ትጉሃት ኢና ንኸውን፣ እግዚኣብሔር ኣምላኽ ይመስገን። ስለዚ ጎይታ እዩ ዝዛረበና ኣሎ ኣሕዋተይ። ጎይታ ብሓቂ ቃሉ ይብለና ኣሎ፣ እግዚኣብሔር ይመስገን። ሎሚ ዝመፀ ቃል ራእይዎ፣ እግዚኣብሔር ይመስገን። ስለዚ ክንብርትዕ ይደልየና ኣሎ ጎይታ። ሰብ እኳ እንጌራ ተበሊዑ እኳ እዩ ዝበርትዕ። ብላዕ ነዊሕ መንገዲ ይብለካ ኣሎ። ንኤልያስ ኢልዎ እቲ መልኣኽ፣ ብላዕ ነዊሕ መንገዲ ይብለካ። ኣሕዋተይ፣ ነዚ ዝመጽእ ዘሎ መከራታት፣ ነዚ ዝመጽእ ዘሎ ፈተናታት፣ ነዚ ዝመጽእ ዘሎ ናይ ዓለም ነገር ክንጥሕሶ እንተደሊኹም፣ ክንበል ቃል ኣምላኽ ክንበል። ቃል ኣምላኽ ከጥሕሰና ዝኽእል፣ ቃል ኣምላኽ ከሳግረና ዝኽእል፣ ቃል ኣምላኽ ደው ከብለና ዝኽእል፣ ቃል ኣምላኽ እዩ ንኹሉ መልሲ ዘለዎ ቃል ኣምላኽ እዩ። ስለዚ ቃል ኣምላኽ እንታይ ኢልና ክንብርትዕ። ልክዕ ከምቲ ሰብ በሊዑ እንታይ ይኸውን? ይብርትዕ። መስኩን ገለ መግቢ ምስ በልዐ ይብርትዕ እዩ። ሓይሊ ይረክብ እዩ፣ ይሰርሕ። እንተዘይበልዓኻ እንታይ ኢኻ ትኸውን? ሓይሊ ከማን የብልካ። ዋላ ሓንቲ ክትገብር ኣይትኽእልን ኢኻ። ክትድቅስ ጥራሕ ኢኻ ትሰርሕ። እንተበሊዕኻ ግን ሓይሊ ትረክብ ኢኻ። ስለዚ ነቲ መንፈሳዊ ህይወትና ድማ ቃል ኣምላኽ ክንምገብ ከለና፣ ቃል ኣምላኽ ክነሰላስል ከለና ኸዓ እናበርታዕና ንጸላኢ በቃ ንጸላኢ ብሴፍ ጌርና እናወቓዕና። ስለዚ ቃል ኣምላኽ ንጠቅም፣ ቃል ኣምላኽ ንብላዕ፣ ከምቲ ንኤርምያስ ዝብሎ። ስለዚ ቃል ኣምላኽ ሓይሊ ኣለዎ፣ ቃል ኣምላኽ ብርትዕ ኣለዎ። ስለዚ እንታይ ይገብረካ? የበርትዓካ። እንደገና ኸዓ ከም ትገብር ድማ ይገብረካ። እግዚኣብሔር ይመስገን። ስለዚ ንቃሉ ንተኣዘዝ፣ እግዚኣብሔር ይባርኩም። ኣብ ቃሉ ሓይሊ ኣሎ። ኣብ ቃሉስ ሓይሊ ኣሎ ኣሕዋት። ቃሉ ልኢኹ ፈወሶ፣ ካብ ጉድጓድ ድማ ኣናገፎ። ስለዚ ንቃሉ ብመንፈስ ኣምላኽ ክንወስዶ ከለና ኣብ ውሽጥና ይጠቅም። ኣንቶ እንታይ ኢልና ነዞም ዕብራውያን ስለምንታይ ዘይጠቐሞም? ቃል ኣምላኽ እኮ ሰሚዖም እዮም። ብእምነት ስለ ዘይሓበረ ግን እንታይ ይኾኖም? ኣይጠቐሞም። ኣሕዋተይ ሎሚ ነዚ ቃል ኣምላኽ ብእምነት ንቀበሎ፣ ኣብ ውሽጥና ክጠቅም እዩ። ክንበርትዕ ኢና፣ በርቲዕና ድማ ክንገብር ኢና። ንቃሉ ንተኣዘዝ፣ ንቃሉ ሳብሚት ንግበር። ከምቲ ጎይታ ዝበሎ፣ ትፈትዉ እንተኾንኩም፣ ተፍቅሩ እንተኾንኩም ትእዛዛተይ ሓልዉ ዝበለ። ስለዚ ኣብ ቃሉ ንጽናዕ። እቲ ቃሉ ድማ፣ እተን ኩለን ቃላት ድማ፣ የሱስ እዘን ኩለን ጽሑፋት ዝዛረባ ዘለዋ ብዛዕባ ቃሉ ንጎይታን ኣይፈላለዩን እዩ። ናይ እግዚኣብሔር ኣድራሻ ኣብ ቃል ኣምላኽ። ስለዚ ምስ ቃሉ ንጣበቕ፣ ኣብ ህይወትና ክሰርሕ እዩ። ንርእስና ኮይና ንኻልኦት ድማ እግዚኣብሔር ኣምላኽ ይመስገን። ስለዚ ኩሉ ይኹኖ። ስለዚ እስኪ ብህይወትና እዚ 2004 ኣሕዋተይ ንወስን እስኪ። ኣብ ጸሎት መንፈስ መሆኑ ንወስን እስኪ ኣሕዋተይ። ክብርትዕ ዘይደሊ የለን። ክውስኽ ዘይደሊ ሰብ የለን። ክዓቢ ዘይደሊ ሰብ የለን ኣሕዋተይ። ሰብ እኮ ድሕር ዘይዓቢ ኮይኑ እኮ he has something problem። ሰብ ድሕር ዘይዓቢ something ወይ ብሂንደበት ወይ ዝሓመመ ሓደ ነገር ሽግር ኣለዎ። ስለዚ ኣሕዋተይ ሎሚ ግን ኣምላኽ ብቓሉ ገይሩ ክፍውሰና እዩ። ብቓሉ ገይሩ ከሳግረና እዩ። ብቓሉ ገይሩ ከጸናንዓና ስለ ዝኾነ፣ ስለዚ ንቃሉ ንመገብ። ሃሌሉያ። ኣቦ፣ ቃልካ ኣብ ውሽጠይ ብእምነት ክወሃብ። ቃል እዩ ኣሕዋተይ ዝሰርሓና። ቃል እዩ ዘቕንዓና። ቃል እዩ ዘጸብቐና። ቃል እዩ ዝልውጠና። ትዝክሩ ዲኹም ጴጥሮስ ክሰብክ ከሎሲ፣ እቶም ሰባትሲ እቲ ቃል እዩ ረቲዕዎም፣ እቲ ቃል እዩ ለዊጦም ኣሕዋት።